ሰብን ጽላሎቱን ሰብያ ሆየ ሰማይ ዝግራቱ ካድም ያኢ ካብቱ መንነቱ ቁሊሕን ተበለ ናብ መሬቱ ክስዕቦ ረአየ ጽላሎቱ ንዓርሱ ጸሊኡ ተሓሲሙ ተፈተነ ከመለጠ ሃዲሙ ኣብ ቅድሚኡ ተዘርጊሑ ምስሉ የባጭወሉ የላግጸሉ ታይ ዝበለ ዘይውዳእ መዓት ዘይሐዊ በሰላ መንደዓት እናበለ ክዛረብ ምስ ነፍሱ እናሓሰበ ኩርኳሕ ተተርኢሱ በዓቲ ረአየሞ ካብ ማዕዶ ካብታ ፀሓይ መኸወሊ ኣግዶ ህርድግ በለ ናብቱ ድቕድቕ ጸልማት ድንቂ በለ ምስ ጠፍአ ጽላሎት ያኢ መሲልዎ ዝሰዓረ ነቲ ዕድሎቱ ዝሰበረ መን ኮንዩ ክነግሮ ዕሽነቱ ከም ዘይልወጥ ጸልማት ተኸዲኑ ንሎሚን ተጠፍአ ጽላሎቱ መናብርቱ ፍጥረቱ ምዃኑ ኪሮስ ብርሃነ ታሕሳስ 1993 ፓሳዲና ካሊፎርኒያ ሰሜን አሜሪካ